ኣሉታዊ ተርእዮ ኣብ ቀጻሊ ወሰኽ ዋጋ ኤሌክትሪክ ኣተሓሳሳቢ እንዳኾነ ምምጽኡ ዝተፈላለዩ መረረታት ዘጠቓለለ ሓደ ጸብጻብ ኣረጋጊጹ። መራሒ ኢትዮጵያ ድሕሪ ብዙሕ ኣዋርሕ ኣብ መላእ ኢትዮጵያ ኣብ ሸሞንተ ግንባራት ውግእ ይግበር ከም ዘሎ ኣብ ወግዓዊ መንግስታዊ መግለጺ ብወግዒ ተዛሪቡ። ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 5 ሚያዝያ 2021 ዝተዳለወ መሰናድኦ ዜናን ቀንዲ ርእስታቱ ብምቕዳም ጀሚርና ኣለና። ጥዕና ሃበለይ ተኸታተልቲ መደብና፣ ካብ ስቱድዮ ምስንዳእ ዜና ሃርሞኒ መሓር ብርሃሜ ናብ ዝርዝር ዜና ክመርሓኩም እየ። ሰናይ ምክትታል። ኣብ ሽወደን ነቲ በብግዜኡ እንዳማዕበለ ዝመጽእ ዘሎ ኣሉታዊ ወሰኽ ዋጋ ኤሌክትሪክ ኣተሓሳሳቢ እንዳኾነ ምምጽኡ ሓደ ጸብጻብ መንግስቲ ኣፍሊጡ። ብመሰረት እቲ ዝረኸብናዮ ዜና፣ ኣብዚ ዝሓለፈ ናይ በረድ እዋናት ዝተራእየ ሃልኪ ኤሌክትሪክ ዓቢ ምንባሩ ብምጥቃስ፣ ተጠቃሚ ህዝቢ ብዘይካ ንመሰረታዊ ኣገልግሎት ጥቕሚ መነባብሮ፣ ኣብዚ እዋን እዚ እንዳማዕበለ ዝመጽእ ዘሎ ተርእዮ ምጥቃም ብሓይሊ ኤሌክትሪክ ዝንቀሳቐሳ መካይን ባተሪ ንምምላእ ኣብ ጥቕሚ ዝውዕል ዘሎ ሓይሊ ጸዓት ወሲኽካ፣ ንኽብሪ ዋጋታት ኤሌክትሪክ መሰረታዊ ረቋሒ ከም ዝነበረ እቲ ዝወጸ ሓበሬታ ኣመልኪቱ። እቲ ጸብጻብ ብምውሳኽ፣ ዳርጋ ኩሎም ኣቕረብቲ ኣገልግሎት ጸዓት ኣብ ሽወደን መቆጻጸሪ ኣብ ጠቕሚ ዝወዓለ ሓይሊ ጸዓት ብምዕቡል ዲጂታላዊ ኣገባብ ይቆጻጸሩ ስለ ዘለዉ፣ ኣብ መጻኢ እቲ ኣሉታዊ ወሰኽ ዋጋታት ምስ ምትእትታው ዝሓድሽ ቴክኖሎጂ ኩነታት ኣየር ጸሓይን ተወሲኽዎ ክጎድል ይኽእል እዩ ዝብል ትጽቢት ከም ዘሎ ኣብቲ ጸብጻብ ተመልኪቱ። ከም ዝፍለጥ፣ ኣብ ሽወደን ኣብ እዋን በረድን ክረምትን ኩነታት ኣየር ሃልኪ ጸዓት ዓቢ ምዃኑ፣ ብኡ መጠን ከኣ ወሰኽ ዋጋ ናብ ዝለዓለ ክፍሊት ኣብ እዋን ዊንተር ከም ዝድይብ ይፍለጥ። መራሒ ፈደራላዊ መንግስቲ ኢትዮጵያ ኣብይ ኣሕመድ፣ መንግስቲ ኣዲስ ኣበባ ኣብ መላእ ኢትዮጵያ ሰራዊት ሃገሩ ካብ ሸሞንተ ዝተፈላለዩ ግንባራት ኣብ ውግእ ተጸሚዱ ከም ዘሎ፣ ነቲ ብኻልኦት ወገናት ስጋብ ሕጂ ክዝረበሉ ዝጸንሐ ውግእ ድሕሪ ንኣዋርሕ ክኽሕዶን ክሓብኦን ምጽናሕ ንመጀመርያ ግዜ ተኣሚኑ ከም ዘሎ ኣገልግሎት ዜና ተተ ንልኡኻት ኣብ ሃገረ ኢትዮጵያ ብምጥቃስ ኣብ ዝዘርግሖ ናይ ሎሚ ንግሆ ዜና ፈነወ ኣረጋጊጹ። እቲ ብተደጋጋሚ ንዓለምን ንህዝቡን ንገዛእ ባይቶ ሃገሩን ግጉይን ካብ ሓቂ ዝረሓቐ ሓበሬታን ብምሃብ ስሙ ኣብ ዓለም ገኒኑ ዘሎ መራሒ ኢትዮጵያ፣ ሕጂ ኸኣ ነቲ ኣብ ወርሒ ታሕሳስ ናይ ዝሓለፈ ዓመት ንመላእ ዓለም ኲናት ኣብ ትግራይ ብዓወተይ ተወዲኡ እዩ ብምባል፣ ሓይልታት ትግራይ ከም ሓሩጭ ተበቲኖም እዮም ብምባል ንዝሃቦ ሓበሬታ ብዝጻረር መንገዲ፣ ሰራዊት ኢትዮጵያ ምስ ሓይልታት ትግራይ ኣብ ሰሜን ኢትዮጵያ ኣብ ኣርባዕተ ግንባራት፣ ኣብ ምዕራብን ደቡብን ኢትዮጵያ ከኣ ምስ ሓይልታት ኦሮሞ ኣብ ሰለስተ ግንባራት ይዋጋእ ከም ዘሎ፣ ብምኽንያት ሳልሳይ ዓመት ግዜ ስልጣኑ ኣብ ዝሃቦ ወግዓዊ ሓበሬታ ከም ዝተኣመነ እቲ ኣገልግሎት ዜና ሓቢሩ ኣሎ። መበል ሻምናይ ግንባር ምስ ክብ ለጠቕ እንዳበለ ምስ ሱዳን የካይድ ከም ዘሎ ዝሓበረ እቲ መግለጺ፣ ኣቐድም ኣቢሉ ኣብ ትግራይ ዝግበር ዝነበረ ውግእ ዋላ ሓደ ሰላማዊ ሰብ ከይተቐትለ ወዲእናዮ ብምባል ኣብ ወርሒ ታሕሳስ ወግዓዊ ምዝዛም ኲናት ዝኣወጀ መራሒ ተገምጢሉ ሕጂ ኣብ ትግራይ ንዋጋእ ኣለና ምባሉ ብኩነታት እቲ ቀዳማይ ሚኒስተር ዓቢ ኣግራሞት ኣብ መላእ ዓለምን ኣብ ኢትዮጵያን ተፈጢሩ ከም ዘሎ እቲ ዜናዊ ጸብጻብ ሓቢሩ። ኣቐድም ኣቢሉ ምእታው ሰራዊት መንግስቲ ኤርትራ ኣብ ውግእ ትግራይ ክኽሕድ ድሕሪ ምጽናሕ ማሕበረሰብ ዓለም ብጭብጢ ኣሰንዩ ብዝገበሮ መጎት ግን ኣብ መወዳእታ እቲ መራሕ መንግስቲ ከም ዝተኣመነ ይዝከር። እዚ ከምዚ ኢሉ እንከሎ፣ እቲ ኣብ ካናዳ ተጋቢኡ ዘሎ ኣኼባ ናይቶም ብጉጅለ ሸውዓተ ዝፍለጡ ሃብታማትን ሓያላትን ሃገራት ዓለምና ኣብ ትግራይ ዘሎ ሰብኣዊ ቅልውላው ከም ዘተሓሳሰቦምን ንቕልጡፍ ምውጻእ ሰራዊት ኤርትራ ወሲኹ ፍታሕ ዘምጽእ ሓሳባት ንመንግስቲ ኢትዮጵያ ኣቕሪቦም ከም ዘለዉ እውን ኣፍሊጦም። ብወገን መንግስቲ ኢትዮጵያ ነዚ ኣመልኪቱ መግለጺ ዝሃበ ሚኒስትር ጉዳያት ወጻኢ፣ እቲ መግለጺ ናይቶም ሓያላን ሃገራት ሚዛኑ ዘይሓለወ እዩ ኢልዎ ኣሎ። ኣብቲ ዝዓበየ ማሕበራዊ መራኸቢ ብዙሓን ፌስቡክ ዝተፈጥረ ምዝራቕ ሓበሬታ ተጠቀምቲ ከባቢ 1 ሚልዮን ሽወደናውያን ኣብ ሽወደን መቐመጢኦም ዝገበሩ ተጠቀምቲ ፌስቡክ ግዳያት ከም ዝኾኑ ሎሚ ንግሆ ዝተረኽበ ሓበሬታ ኣመልኪቱ። መሰረት እቲ ሓበሬታ ኣብዚ ናይ ዘይተደለየ ኣእዳው ከም ዝሓለኾ ዝጥርጠር ሓበሬታ ካብ ፌስቡክ ቁጽሪ ቴሌፎናት፣ መንበሪ ኣድራሻ፣ ዕድመን ኢመይልን ተሰሪቑ ከም ዘሎ እቲ ዝተረኽበ ሓበሬታ ኣነጺሩ። ብመሰረት ኣኽበርቲ ሕጊ፣ ተጠቀምቲ ፌስቡክ ኣገዳሲ እንተዘይኮይኑ፣ ብፍላይ ከኣ እቶም ስቱር ቴሌፎን ዝጥቀሙ ሰባት ቁጽሪ ቴሌፎናቶም ኣብ ማሕበራዊ ማዕከናት እንተዘየመዝገቡ ተመራጺ ከም ዝኾነን፣ ኣብ ገጊዜኡ ዝቕየር መሕለፊ ኮድ ወይ ከኣ ትርር ዝበለ ፓስወርድ ክጥቀሙ ከም ዘለዎም እቲ ዝረኸብናዮ መተሓሳሰቢ ኣመልኪቱ ኣሎ። ብምኽንያት በዓል ትንሳኤ ኣመልኪቱ ብልምዲ ብካቶሊካዊት ቤተ ክርስቲያን ርእሰ ሊቃነ ጳጳስ መንፈሳዊ ኣቦ ፍራንሲስኮ ዝወሃብ ናይ ሎሚ ዘመን ቃለ ቡራኬን ቅዳሴን ንለበዳ ኮሮናን ክታበትን ቆላሕታ ዝገበረ ምንባሩ ካብ ቫቲካን ሮማ ዝተረኽበ ሓበሬታ ኣነጺሩ። እቲ ኣብ ቤተ ክርስቲያን ቅዱስ ጴጥሮስ ምስዚ እዋን ብዝሳነ መንገዲ ኣብ ዝተዳለወ ስርዓተ ቅዳሴ እቶም መንፈሳዊ ኣቦ ዓለምና ኣብዚ ናይ ለበዳ እዋን ተሕልፎ ዘላ ቃንዛ ብምዝካር ህዝብታት ንስርዓት ክታበት ተማእዚዞም ክታበት ብምውሳድ ከተሃዳድኡ መኺሮም። ንሶም ወሲኾም ኣብ ድኻታት ሃገራትን እንጀራ ዝወሓዶም ህዝብታትን ዘሎ ሕጽረት ማሕበረሰብ ዓለም ክተሓጋገዝን ብፍላይ ሰብ ጸጋ ሃገራት ንዝደኸሙ ድኻታት ክታበት ዝረኽብሉ ሜላ ብምምሃዝ ኣበርክቶ ኣብ ምግባር እጃሞም ክገብሩ ጸዊዖም። ኣባ ፍራንሲስኮስ ነቶም ኣብ ዝተፈላለየ ቦታታት ዓለምና ብፍላይ ከኣ ብሽም ዝጠቐስወን ኣብዚ እዋን ለበዳ ኲናት ዝካየደለን ዘሎ ሃገራት ከም በዓል ሶርያ፣ የመን፣ ሊብያን ካልኦትን ንፈጠርቲ ናይቲ ውግእ ብምኹናን ንሰላምን ቅሳነትን ውጹዕ ህዝብታት ዓለምና ከም ዝጸለዩ እቲ ካብ ቫቲካን ሮማ ዝተረኽበ ዜና ኣመልኪቱ። ኣብ መላእ ሃገራት ኤውሮጳ ብሓፈሻ ብዙሓት መንእሰያት ብሰንኪ ዋሕዲ ግዜ ኣብ ቅድሚ መሳኹቲ ኮምፒውተራት፣ ቴሌፎናትን ብምርኣይ ዘሕልፍዎ ዘለዉ ግዜ ዝጠንቁ ብናይ ዓይንን ካልኦትን ሕማማት ይሽገሩ ከም ዘለዉ ዝተፈላለዩ ጥዕናዊ ሓበሬታታት ብምጥቃስ ዝተረኽበ ሓበሬታ ኣመልኪቱ። ብፍላይ ኣብ ሃገረ ሽወደን ማእከላይን ላዕለዋይን ኣብያተ ትምህርቲ ብሰንኪ ለበዳ ዝተኣታተወ ትምህርቲ ብርሕቀት ተወሲኽዎ ብዙሓት መንእሰያት ናይ ዓይንን ቀጻሊ ርእሲ ሕማምን ዝዓይነቶም ጸገማት ናብ ኣብያተ ሕክምና ካብ ቅድሚ ሕጂ 40 ሚእታዊት ብዝኾነ ዓቐን ናህሪ ወሲኹ ከም ዘሎ እቲ ዜና ኣረዲኡ። እቲ ብዘ ዊኬንድ ዝብል ስነ ጥበባዊ ስርሑ ዝፍለጥ ኣብ ካናዳ ተወሊዱ ዝዓበየ ኢትዮጵያዊ መበቆል ዘለዎ ድምፃዊ ኣቤል ተስፋዬ ኣብ ኢትዮጵያ ብሰንኪ ኲናት ዘስዓቦ ኣብ ህዝቢ ዝወርድ ዘሎ ማህሰይቲ ብቐጻሊ ይጉህን ልቡ ይስበርን ኣብ ዘለወሉ እዋን ስቓይ ወገናቱ ስለ ዘሕዘኖ ነቲ ሽግር እዚ ብሓፈሻ ብፍላይ ከኣ ነቶም ቀንዲ ግዳያት ኲናት ዝኾኑ ዘለዉ ሕጻናትን ስድራ ቤቶምን ንምሕጋዝ ዝውዕል 1 ሚልዮን ዶላር ገንዘብ ንትካል ማዕከን ቆልዑ ውድብ ሕቡራት ሃገራት ማለት ዩኒሴፍ ከም ዝለገሰ ኣገልግሎት ዜና ውድብ ሕቡራት ሃገራት ሓቢሩ። እዚ ዓቢ ሓገዝ ድምፃዊ ኣቤል ተስፋዬ ኣብ ትግራይ ብሰንኪ ኲናት ብብርቱዕ ዝተሃሰዩ ቆልዑን ስድራ ቤቶምን ከም ዝውዕል ክብል ዩኒሴፍ ኣብ ዝሃቦ ሓበሬታ ኣፍሊጡ። ከም ዝፍለጥ ብሰንኪ ኣብ ትግራይ ኣብ ልዕሊ ስድራ ቤታትን ሰላማውያንን ተጋሩን ኮነ ኢልካ ዝተገብረ መጥቃዕቲ ካልእ ሰብኣዊ ገበናት ብኣሽሓት ዝቑጸሩ ሕጻናት ኣደዳ ስንክልናን ዘኽትምናን ስደትን ሞትን ኮይኖም ከም ዘለዉ ስነዳ ሰብኣዊ ማሕበራትን ማዕከናት ዜና ዓለምን የረጋግጹ። ምልክታ ንኹልኹም ደለይቲ ስራሕ። ትካል ዜና ሃርሞኒ ሜድያ ብሞያ ጋዜጠኝነት ብፍላይ ከኣ ብምድላውን ምቕራብን ዜና ስልጠና ብምሃብ ከነስርሕ ንደሊ ስለ ዘለና ኩልኹም ኣብዚ ዓውዲ ተመክሮ ወይ እውን ድሌት ዘለኩም ደቂ ኣንስትዮን ደቂ ተባዕትዮን ክሳብ ዕለት 20 ሚያዝያ 2021 ኣብ ዘሎ ግዜ ብመገዲ ኢመይል ናይ ትካልና ክትምዝገቡ ብኣኽብሮት ንዕድም። በዚ ኣጋጣሚ ኩልኹም ዝለኣኽኩምልና መልእኽቲ በጺሑና ኣሎ። ስጋብ መወዳእታ ናይቲ ዕለት ካልኦት ግዱሳት እውን ክትልእኩልና በዚ ኣጋጣሚ እዚ ንዕድም። ምምሕዳር ሃርሞኒ ሜድያ። ትከታተልዎ ዘለኹም ኣብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ እዩ። ካብዚ ብምቕጻል ናብ ሓጸርቲ ዜናታት ከሰጋግረኩም እየ። ሕብረት ኤውሮጳ ነቲ ኣብ ቀረባ ሰሙናት ብስምምዕ ዝበዝሑ ፖለቲካውያን ተዋጋእትን ሓይልታት ሊብያ ከም ዝቖመ ዝንገረሉ ሓድሽ ናይ ስምምዕ መንግስቲ ምሉእ ደገፍን ምትሕግጋዝን ክገብር ከም ዝወሰነ ካብ ትሪፖልን ብራስለስን ዝተረኽቡ ሓበሬታ ኣመልኪቶም። እዚ ዝተገልጸ ልኡኻት ሕብረት ኤውሮጳ ኣብ ትሪፖሊ ምብጻሕ ብምግባር ኣብ ክልተኣውን ዞባውን ጉዳያት ምስ ሰበስልጣን ሓድሽ መንግስቲ ሊብያ ኣብ ዝገበርዎ ዘተ ምዃኑ እቲ ዝረኸብናዮ ዜና ኣመልኪቱ። ዴንማርካውያን ኣብ ልዕሊ ክታበት ኣስትራ ዘለዎም ጥርጣረታት ዓቢ ምዃኑ ንሓደ ናይቲ ሃገር ርእይቶ ህዝቢ ብምእካብ ዜና ዝሰርሕ ቮክስ ሜተር ዝተባህለ ትካል ብምጥቃስ ኣገልግሎት ዜና ተተ ሓቢሩ። መሰረት እቲ ዜና ክታበት ኣስትራ በቲ ዝውረየሉ ግን ከኣ ብሳይንሳዊ ኣፍልጦ ዝኾነ ይኹን ጭብጢ ዘይተረኽቦ ጥርዓናት ጎድናዊ ሳዕቤናት ናይቲ ክታበት ዝተበገሰ ካብቶም በቲ ትካል ኣብ ምሃብ ርእይቶ ዝተሳተፉ ልዕሊ 1000 ደንማርካውያን እቶም 49 ሚእታዊት ኣብ ልዕሊ ክታበት እቲ ኣስትራዜነካ ቅሳነት ከም ዘይብሎም ድምጾም ሂቦም ከም ዘለዉ እቲ ትካል ኣብ ዝዘርግሖ ዜናዊ ጸብጻብ ኣፍሊጡ። እታ ብኣሸበርትን ኣኽረርትን ሓደጋ ወዲቕዋ ዘሎ ሃገረ ሞዛምቢክ ድሕሪ እቲ ኣብ ዝሓለፈ ሰሙን ሓንቲ ገዳሲት ከተማ ኣብ ኢድ ኣሸበርቲ ምውዳቓ ተኸቲሉ ኣብ ዙርያ እታ ከተማ ካብ ዘለዋ ዓድታትን ንዘለዉ ህዝብታት ናብ ዝሓሸ ውሑስ ቦታ ንምውሳዶም ዝግበር ዘሎ ናይ ስራሕ ነብሲ ኣድሕን ውድብ ሕቡራት ሃገራት ንግዜኡ ደው ኢሉ ከም ዘሎ ተሓቢሩ። ምኽንያት ብሰንኪ ኣብቲ ሃገር ዘሎ ክብ ለጠቕ ዝብል ዘሎ ኩነታት ጸጥታ ከም ዝኾነ እውን ውድብ ሕቡራት ሃገራት ኣብ ዝዘርግሖ ጋዜጣዊ መግለጺ ኣፍሊጡ። ኣብዚ ቅነ በዓላት ትንሳኤ ኣቆጻጽራ ፈረንጂ ብዝተረኣየ ሃንደበት ህቦቡላ ዝተሓወሶ በረድ ዘለዎ ኩነታት ኣየር ዝበዝሐ ዓበይቲ መስመራት መንገዲ ሃገረ ኖርወይ ከም ዝተዓጽወ ጸብጻባት ኣመልኪቶም። ብፍላይ ንሎሚ ኣብ ዘውግሕ ለይቲ ኣብ ዶባት ሽወደን፣ ኖርወይ፣ ካልኦት ቦታታትን እቲ ኩነታት ዝበኣሰ ኮይኑ ከም ዝሓደረ ክፍለጥ ተኻኢሉ። ኣብዚ ኣብ ሽወደን እውን ኣብ ዝተፈላለየ ከባብታት ሓደጋታት ትራፊክን ምዕጻው ዓበይቲ መንገድታትን ከም ዘኸተለ በዓል መዚ ሜትሮሎጂ ኣፍሊጡ። ሰብ መዚ ኣኽበርቲ ሕጊ ሽወደን ማለት ኣብያተ ጽሕፈት ኣኽባሪ ሕጊ፣ ምዱብ ፖሊስን ሚስጥራዊ ፖሊስ ማለት ሴፖ፣ እቲ ኣብ ሉክሰምበርግ መደበሩ ብምግባር ዝሰርሕ ናይ ሕብረት ኤውሮጳ ቤት ጽሕፈት ኣኽበርቲ ሕጊ ዘሎ ናይ ስራሕ ዝምድና ጸገም ከም ዘለዎ ሓቢሮም። ገለ ካብቶም ዘየሳርሑ ጸገማት ኣብ ቴክኒካዊ መርመራን ገበናትን ምልውዋጥ ሓበሬታን ምስቲ ኣብ ሽወደን ዘሎ መሰረታዊ ሕግታት ስለ ዝገራጮ ምዃኑን ነዚ ብዝምልከት ሕጊ ከይተቐየረ ንምስራሕ ኣጸጋሚ ከም ዝኸውን ክብሉ ብሓባር ኣብ ዝሃብዎ ሓበሬታ ኣመልኪቶም። ዝኸበርኩም ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና መላእ ኤውሮጳ እዞም ስጋብ ሕጂ ክትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ዝመጽእ ዘሎ ናይ ረቡዕ ናይ ዜና መሰናድኦ ስጋብ ንራኸብ ደሓን ቀንዩ ቅድሚ ምባለይ፣ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ፣ ኣብ ዩቱብ ዘሎ ቻናል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕጸን። ብዘይካዚ ኣብ ፌስቡክ፣ ብዓቢኡ ከኣ ኣብ ድሕረ ገጽና መዓልታዊ ዝዝርጋሕ ሓደሽቲ ዜናን ሓበሬታታትን ዝተፈላለዩ ጽሑፋትን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና። ኣብዚ ኣብ ስክሪን ትርእይዎ ዘለኹም ኣድራሻ ኢሜይልና ኩሉ ዓይነት ሓበሬታ ከተካፍሉና እንዳተላበኹ፣ ዝመጽእ ዘሎ ረቡዕ ብተመሳሳሊ መደብ ናይ ዜና መሰናድኦ ስጋብ ንራኸብ ሰላም፣ ደሓን ቀንዩ።